በስመ አብ ወወልድ ወመንፈስ ቅዱስ አሃዱ አምላክ። አደረ ላኢልሃ ቃል ስጋ ኮነ ወተወልደ እምኔያ ቃል ስጋ ኮነ ቃል ስጋ ኮነ ቃል ስጋ ኮነ ወተወልደ እምኔያ። ተወልደ ኢየሱስ በቤተልሔም በቤተልሔም ዲሮስ አሜሃይሰግዳ በቤተልሔም ኣረይ እምበኣር ሕጂ ከዓ ካብኡ ውፅእ ኢልና እስኪ ብዛዕባ ዓንተዩ ብዛዕባ እታ መሰራርታ ገሊፅና ነርና። ሕጂ ድማ ቅዱስ ልደት እዚ ካብ ኮነ ኣብ ሃገርና እስኪ ኣከባብራ በዓል ቅዱስ ልደት መዓስ እዩ ተጀሚሩ? ኣብ ሃገርና በዓላ ቅዱስ ልደት መዓስ እዩ እንትልና ከም ሃገርና ኤርትራ እንድሕርኢንያ ምስ ዘለዋ ጂኦግራፋዊ ኣቀማምጣ ናይ ብዙሓት ሊቃውንቲ መዕረፊት ኮይንያ ዝተፈላለዩ ፅሓፍቲ እውን ሃዋርያት መፅኦም ኣብ ሃገርና ከምዝምሃሩ ይግለፅ እዩ። ሓፈሻዊ ግን ኣብቲ ልክዕነት ክንመፅእ እንከለና ቤተክርስትያንና ኦርቶዶክስ ቤተክርስትያን ሃገርና ማለት ንገዛ ርስ ኣብ ሃገርና ኣብ በዓላ በዓል ልደት መዓስ ጀሚሩ እንድሕልና ካብ 333 ንኒው ዘለዎ ከተትብና ኣባ ሰላማ ማለት እዩ ናይ ሊቀ ጵጵስና ማዕርግ ተዋሂቡ ኣብ ዝመፀሉ ግዜን ጥምቀት ሽዑ ስለዝጀመረ ጥምቀተ ክርስትና ብሰፊሑ ሽዑ ካ ብሰፊሑ ጎስጓስ ናይ ወንጌል ስለዝነበረ ሰብ ካብ ዝተምሃሮ ነገር ስለዝኽብር ካብዚ ንኒው ማለት እዩ ካብዚ ንኒው ዘሎ ግዜ ሃገርና ህዝብና ማለት እዩ ጥምቀት ተቐቢሉ ሓድሽ ክዳን ተቐቢሉ ወንጌል እውን ዝስበኸሉ ስለዝነበረ ካብዚ ኒው እቲ ኣብ በዓላ በዓላት እናተኸበረ መፅ ምክንያቱ እንታይ ና ክንብል ሊቃውንቲ ተስሚ 18 ሊቃውንቲ ኣብ ፍቲ መንፈሳዊ 19 ኣንቅፅ 19 ሰሪዖሞ ከም ዘለዉ ኣከባበራ በዓላት ኣብኡ ሰሪዖም ኣለዉ ማለት እዩ። እዚ ከዓ ቅድሚ ንሕና ክርስትና ምቕባልና ዝነበረሉ ግዜ እዩ። ቅዱስ ኣባ ሰላማ ከተት ብርሃን ካብ ቅዱስ ኣትናቴዎስ እዮም ተማሂሮም መፅኦም ማለት እዩ። ቅዱስ ኣትናቴዎስ ከዓ ሓደ ካብቶም ብ325 ዝነበረ ጉባኤ ንቃ ዝነበረ ጉባኤ ዘርከቦ ኣቦን ዝተሳተፎ ኣቦን እዩ ማለት እዩ። ስለዚ እዚ ተማሃሮ ዝመፅእ ንገዛ እሱ ፍቲ መንፈሳዊ እቲ ኣከባብራ በዓላትን ሕግታትን ሽዑ ተታሒዙ ዝመፀ እዩ ማለት እዩ። ስለዚ ኣከባብራ በዓላትን ሕግታትን እንድሕር ሽዑ ወፂ ነይሩ ማለት እዩ ንሕና ከዓ ልክዕ እቲ ሃዋርያዊ ዝኾነ ኣስተምሮ ስለዝተቐበልና ካብዚ ንኒው እንታይ ኮይኑ ማለት እዩ ምእመናን ጥምቀት እናበሉ ልደት እናበሉ ትንስያ እናበሉ ካልኦት በዓላት ናይ ክርስቶስ ኣምላኽና እናኸበሩ ክመፁ ፀኒሑ ማለት ስለዚ መዓስ ጀሚሩ እንተልና ድሕሪ ኣባ ሰላማ ከተተ ብርሃን ክርስትና ምስእተው ካብ እኒው ከም ዝጀመረ እዩ ዝያዳ ታሪክ ቤተሰብ ዝነግረና ማለት እዩ። ሕራይ እምበኣር ፅቡቅ። ሕጂ ድማ መሊስና ናብቲ ናይ ቅዱስ ያሬድ ዜማታት ክንሰግር መምህር ካብኡ ገለ ክትብለና። እሺ፣ ብድሕሪ እዚ ዒቦ ንረክቦ እምበኣር ኣንገርጋሪ መንፈር እግዚኣብሔር ና ኮነ ዜሚና ሃሌሉያ ዮም ፍስሐ ኮነ በእንተ ልደቱ ለክርስቶስ እምቅድስት ድንግል ውእቱ ኢየሱስ ክርስቶስ ዘሎቱ
ሰብአ ሰገልን ሰገዱ ሎቱ አማን መንክር ስብሐተ ልደቱ ዮም ፍስሐ ኮነ በእንተ ልደቱ ለክርስቶስ ዮም ፍስሐ ኮነ በእንተ ልደቱ ለክርስቶስ እምቅድስ ድንግል ድንግል ውእቱ ኢየሱስ ክርስቶስ እምቅድስ ድንግል ድንግል እሺ ቃለ ሕይወት ስማዓልና ደይምና መምህር ምልጣን ኢና ክንገብፀና ምልጣን ስርዓቱ ብመሪሕነት መስቀል እዩ ዝግበር ማለት እዩ ወንጌል ተነቢቡ ብመሪሕነት መስቀል እዩ ዝግበር ማለት ዝኾነ ናይ ምልጣን ኣገልግሎት ብመስቀል እዩ ዝግበር እዚ ነገር ዝኣርሱ ናቲ ዝኾነ መስጢር ኣለ ናይ ቅዱስ ያሬድ እንድሕር ኢና ኣብቲ ድርሰቱ ቤተክርስትያን ነፍሰ ወከፍ ሰንበት ስያመ እናሃበት እያ ኣብ ዘንፀመ ነቢያት ትኽብር ማለት እዩ ስለዚ ስብከት ምስ በልና ብርሃን ብርሃን ምስ በልና ከዓ ነላዊ ኢሉ ቤተክርስትያን ይቀወም እዩ ስቡህ ይበሃል ስቡህ ተቐይሙ ክነሱ ግና ምልጣን ኣይገበርኒ ምልጣን ስመልኣለምን ኣይገበርኒ ሕጂ ስለምንታይ እዩ እንዲሕ ኢልና ፆመ ነቢያት ስለ ዝኾነ ድሓር ከዓ ናይ ኣውሪት ኣምሳል ስለዝኾነ እዩ ማለት እዩ ካብ ስቡህ ክሳብ ምልጣን ዘሎ ናይ ኣውሪት ምሳሌ እዩ ማለት እዩ ስለዚ ትንቢት ነቢያት እናዘከርና ፍፃሜ ይረኸብናን ኢልና ንኽብሮ ስለ ዘለና ልክዕ ከምዚ ኣብ ሰሙን ሕማማት ኣብ ኦሪት ከም ዘለና ኮይና ኩሉ እቲ ናይ ሓደ ሽተን ስርዓት ገዲፍና ክሳይ ንገብር ልክዕ እዚ ከዓ ሊቃውንቲ ብዝሰርዕዎ ቅዱስ ያሬድ ከዓ ኣበሎ መሰረት ቤተክርስትያን ዘን ሰለስተ ተናበቲ ማህሌት እናቆመት ክነሳ ግን ምልጣን ጌራ እንታይ ኣይተገብርኒያ ማለት መስቀል መሪሓ ምልጣን ኣይተገብርኒያ ስመ ኣለማ ኣይበሃልኒ ልክዕ ድሓርና መዝሙር ዝኸይድ እዚ ንገዛ ርሱ እንታይ እዩ እንተልና ብቲ ስርዓቱ ንዘመነ ኦሪት እናዘከርና ንፀውም ንነቢያት እናዘከርና ከዓ ሰብያ ንኣቱ ስለ ዘለና ልክዕ ከም ነቢያት ኮይና ንፀውም ስለ ዘለና ማለት እዩ ተስፋ ንምግላፅ ልክዕ ኣብታ ልደት ክኸውን ከልና ግን መስቀል ሒዙ ምልጣን ይምራሕ ማለት እዩ እዚ ካብ ምልጣን እኒው ዘሎ ከዓ ናይ ምንታይ ምልክት እዩ እንትሕልና ናይ ሓድሽ ኪዳን ምልክት እዩ ማለት እዩ ምክንያቱ መስቀል መድሓኒና እዩ መስቀል ሓይልና እዩ ዝተባሃለ ድሕሪ ሰቕለት ጎይታና መድሓኒና እዩ ዝክስ ናይ ሓድሽ ኪዳን ህያበነናን መመኪሕናን እዩ ትንቢታዊ ቃል ከዋላ እንተነበሮ ማለት እዩ ስለዚ ዮም ፍስሐ ኮነ በእንተ ልደቱ ለክርስቶስ እምቅድስ ድንግል መስቀል ሒዙ እቲ መምህር ዮም ፍስሐ ኮነ በእንተ ልደቱ ለክርስቶስ ብምክንያት ምውላድ ጎይታና መድሕናን ኢየሱስ ሎሚ ሓጎስ ኮይኑ ካብ ቅፅ ድንግል ማርያም ኣዲና ብምውላዱ ጎይታና መድሕናን ኢየሱስ ሎሚ ሓጎስ ኮይኑ እናበለ ዮም ፍስሐ ኮነ ሎሚ ከምዝኾነ ኢና ኩሉ ግዜ ንገለፅ ማለት እዩ ክርስቶስ ኣምላክና ተወለደሎ ዓመተ ምህረት ናትለዎ ማለት እዩ ግን ዓመት መፀ ልክዕ እቲ ዓለት ከምዝኾነት ጌርና ኢና ንኽብራ ማለት እዩ እዚ ንገዛ እርሱ ኩሉ ግዜ ኣብቲ ግዜ ልደት እቲ ሽዑ ብልደት ምክንያት ዝረኸብናዮ ሓጎስ ደስታ ብልደት ምክንያት ዝረኸብናዮ ናይ ነፍስና ፅነት ክንዝክረው ስለ ዘለና እዩ ቤተክርስትያንና ዓመት መፀ ዮም ፍስሐ ኮነ በእንተ ልደቱ ለክርስቶስ እምቅድስ ድንግል እናበለት ትምህረና ማለት እዚ እንታይ እዩ እንድሕልና ሓጎስ ኮይኑ እንተልና ናይ መጀመርታ ግዜ ንመለስ ኣብ ክርስቶስ ኣምላኽና ኣብ ቤተልሔም ዝተወልደ ወወፃእ ትእዛዝ መሃበ ኣጉስጦስ ቄሳር ይብል ማለት እዩ ከመይ ፅሓፍ ኩሉ ዓለም ኩሉ ሰብ ክፅሓፍን ክምዝገብን ኣብ ዝወፀሉ ግዜ ማለት እዩ ቅዱስ ዮሴፍ ምስ ድንግል ማርያም ኣዲና ከዓ እንታይ ገይሩ ናብ ይሁዳ ክምዝገብ ኣብ ዝኸደሉ ግዜ እዩ እዚ ናይ ምውላድ ግዜ ዝፍፀም ዘሎ ማለት እዩ እዚ ንገዛ እርሱ ሰፊሕ ዝኾነ ታሪክ ኣለዎ ወወድቀ ዮሴፍ ውሰፅኑእ መዋግዲ ህልና እዩ ዝብል ማለት እዩ ዮሴፍ ግን ድንግል ማርያም ናብቲ ጉባኤ ንምውሳድ ኣዝዩ ፈርሀ ነበር ማለት ድንግል ማርያም ፀኒታ ሰብ ዝነበረት ካብ ምንታይ እዩ ምክንያቱ ናብ ኣሂድ እንድሕር ከይደ እንድሕር ሪኦማ ማይ ዘለፋ ብምስታይ ክቐትልዋ እዮም ኢሉ ይሓስብ ሰብ ዝነበረ እዩ ሽዑ መልኣክ እግዚኣብሔር ግን ወመፃ መልኣክ እግዚኣብሔር ወይ ብሉ ዮሴፍ ኢሉ ሽዑ ይትፍራህ ዮሴፍ
ወልደ ዳዊት ነሲኦታ ለማርያም ፈርተከ እስመ ዘይትወለድ እምኔሃ መንፈስ ቅዱስ ውእቱ ዮሴፍ እቲ ኸብኣ ዝውለድ ካብ መንፈስ ቅዱስ ስለዝኾነ ንማርያም ንምውሳድ ኣይትፍራህ ኢልዎ ማለት እዩ። ሽዑ ዮሴፍ እዚ መልኣኽ ምስ ነገሮ ናብቲ ጉባኤ ሒዝዋ ከም ዝኸደ ሞ ኣብዚ ግዜ እዚ ከዓ ክርስቶስ ኣምላኽና ኣብ ቤተልሔም ከም ዝተወለደ ልክዕ ክርስቶስ ኣብ ዝውለደላ ግዜ ከዓ ኩሉ ሰብ ከዓ ማለት እዩ ቀደም እስራኤላውያን ክቁፀሩ እንከሎ ሓደ መጀመርታ ኣሰብኡት እንተዘይኮይኖም ኣንስትን ህፃናትን ኣይቁፀሩን እዮም። ቆፅራ ክኸውን ከሎ ንገዛርሱ ህዝብን ኣህዛብን እናተባሃሉ ይፈላለዩ ነይሩ እዮም። ድሓር ግን ኩላቶም እንታይ ኮይኖም ማለት እዩ ብሓባር ክቁፀሩን ክፅሓፉን ኣብ ዝጀመረሉ ግዜ ክርስቶስ ኣምላኽና ተወልደ። እዚ ንገዛእሱ ናቲ ዝኾነ መንፈሳዊ መስጢር ኣለዉ። ኣብ ልደት ክርስቶስ ኣምላኽና እዚ ኣዋጅ ዝምእዋጅ እንታይ እዩ እንተልና ብስጋ ዘይኮነ ብነፍሲ ዝቆፅር ማለት እዩ። ብዓሌት ብዘርኢ ፈልዩ ዘይፈሊ ክርስቶስ ኣምላኽና ከም ዝተወልደ ምልክት ማለት እዩ። ኩሉ ዓለም ክቆፀር ምምፁ ብልደት ምክንያት ከዓ ኩላትና እንተኮይናና ማለት እዩ ድሕነት ረኪብናና ህዝብን ኣህዛብን ሓደ ኮይኑ ስጋን ነፍስን ሓደ ኮይነን መላእክትን ሰብን ንገዛእሱ መላእክቲ ወሰብ ኣህደ መርእተ ኮኑ በእንተ ልደት ብለ ክርስቶስ ክርስቶስ ኣምላኽና ምስ ተወልደ መላእክትን ሰብን ብሓድነት እንታይ ገይሮም ኣመስግኖም ዮም ፍስሓ ኮነ ሎሚ ሓጎስ ኮነ ማለት ን5500 ዘመን ኣቦታትና ነቢያት ብንብዓት ብፆምን ብፀሎትን ዝፅበይዎ ዝነብሩ ተስፋ ሕጂ ተፈፂምና ማለት እዩ። ካብ ባርነት ነፃ ወፅና ምክንያቱ ዕለተ ልደት ናይ ትንሳኤ መበገሲ እዩ ማለት እዩ። ምክንያቱ በኩሪ በዓላት ዝበሃል ፅንሲ ልደት እዩ ማለት እዩ። ፅንሲ እኳ ምንም እንትኾነ ግን ንሕና ብዕለተ ልደት ዝረኸብና ሓደ ነገር ኣሎ ዘለናዮ ዘመን ዘመነ ምሕረት እዩ። ዘመነ ምሕረት ሓደ ኢሉ ተቆፀረሉ ካብ ዕለተ ልደት እዩ ማለት እዩ። ዘመነ ኩነኒ ሓሊፉ ዘመነ ምሕረት ኮይኑ ዘመነ ፍዳ ሓሊፉ ዘመነ የቕሬታን ምሕረትን ኮይኑልና ኢልና ዮም ፍስሓ ኮነ ክበሃል ከሎ ብዙሕ ነገራት ኣሎ። ሎሚ ሓጎስ ኮይኑ ክንኩልና ብልደት መጀመርታ ትንቢት ዝተፈፀመሉ እዩ። ነቢያት ዝተነብይዎ ትንቢት ነቢይ ሚልክያስ ኣብ ምዕራፍ 5 ፍቐዲ 2 ዋኣንቲ ንቤተልሔም ተሃቲኦም ነገስቲ ይሁዳ ኢሉ ዝተነብዮ ትንቢት ተፈፂሙ ማለት እዩ። ነቢ ኢሳያስ ዝበሎ ትንቢት ተፈፂሙ፣ ኩላቶም ነቢያት ስብኤ ዝኣተውዎ ተፈፂሙ። ስለዚ ናይ ኩላቶም ነቢያት ስብኤ መደምደምታት ዝረኸበ ስለዝኾነ ኣዳምን ሃይዋንን ከዓ መዓስ ተወሊዶ ክድሕነና ኢሎም ብተስፋ ፅበዮ ዝነበሩ ዘመን ስለዝኾነ እንታብ ኳይ ድማ ሎሚ ሓጎስ ኮን ኢልና ካልኣይ ዮም ፍስሓ ኮነ ክበሃል እንከሎ ዘመነ ምሕረት ዝተጀመረሉ እዩ። ሓደ ኢልና ዘመነ ምሕረት ዘመነ ኩነን ሓሊፉ ዘመነ ምሕረት ኢልና ጀሚርና ድሕነት ዕለት ዓርቢ ክፍፀሙ እኳ ዕለት ዓርቢ ኣብ ሰቕለት እዩ ካብ ሲኦል ዝነበሩ ነብሳት ናብ ገነት ዝመፁ። ግን ኩሉ ግዜ በሪ ናይ ትንሳኤ በሪ ናይ ሰቕለት መንያ እንተልና ልደት እዩ ማለት እዩ። ናት ምዚ ሃገራውያን በዓላትና ንድሕርኢና መስከሰን ሓደን ብረታዊ ቃልሲ ጀሚሩ ኢልና ተሳ ሓደን ከዓ ናፅነት ንድሕርኢልና ናይ ናፅነት በሪ መንያ እንተልና መስከረም እያ ማለት እዩ። መስከረም ስለዝጀመረ እዩ እቲ ጉዕዞ ናፅነት ሓደን ከዓ ናፅነት በፂሑ ማለት። ስለዚ እቲ ናይ ምድሓን ጉዕዞ ተጀመረሉ ዕለት ካብ ፅንስ እንኳ ትኾነ ግን ዘመነ ምድሓን ኢልና ወይ ከዓ ዘመነ ምሕረት ኢልና ሓደ ኢልና ዝቆፀርናሉ ዕለት ስለዝኾነ ዮም ፍስሓ ኮነ ናይ ዝምስክር እንድሕር ክንሪኦ ኮይና ኣብ ወንጌል ሉቃስ ምዕራፍ 2 ተፃሓፈልና ሓደ ሃይለ ቃል ኣሎ ማለት ካብ 27 ዘሎ ከባቢ እንድሕርኢና ስምዖን ኣረጋዊ ልደት ክርስቶስ ኣምላኽና ብተስፋ ዝፅበ ዝነበረ ቤት መቅደስ ኮይኑ ይዜ ተሰእሮ ለገብር ካይሉ ማለት ንክርስቶስ ኣምላኽና ምስ ሓቂፉ ሎሚ ምድሓን ባርያኻ ምድሓን ርኢ እሞ ኣሳናብልቶ ኢሉ ማለት እዩ። ሎሚ ምድሓን ርኢ ማለት ልደት ክርስቶስ ኣምላኽና ምርኣይ ማለት ምድሓን ዓለም ምርኣይን ተስፋ ትንቢት ምፍፀሙ ምርኣይን ስለዝኾነ ሎሚ ባርያኻ ምድሓን ርኢ እሞ ኣሳናብልቶ ይኣኽረ ኢሉ ማለት። ስለዚ ድሕነት ተጀመረሉ ዕለት ድሕነት ተጀሚሩ ኢልና ሓደ ኢልና ዝቆፀርናሉ ዘመነ ምሕረት ዘመነ ሰላም ስለዝኾነ ዮም ፍስሓ ኮነ ኢሉ ካልኣይ ዮም ፍስሓ ኮነ ክበሃል እንከሎ እንታይ እዩ እንተልና መላእኽትን ሰብን ብሓድነት ንኣምላኽ ዘመስገኑሉ እያ። ወንጌል ሉቃስ ምዕራፍ 2 ድሕር ፍቕዲ 11 ርኢና መልኣክ እግዚኣብሄር መፅኡ ወና ዘይንወኩሙ ዘይኮን ፍስሓ ለኩሉ ዓለም ኢልዎ ንኩሉ ዓለም ዝኾነ ሓጎስ ይነግረኩም ኣለኹ ኣይትፍሩ ሎሚ ኣብ ዓዳዊት እንታይ ተወሊድልኩም ኣሎ ኢልዎ መድሓኒት ተወሊድልኩም ኣሎ ኢሉ እቶም ኣብ ፀልማት ኮይኖም ተጊሆም ንዝሕልው ዝነበሩ ጓሶት ተገሊፅ ኣሎ። ኩሉ ግዜ ፀጋ እግዚኣብሄር ኣብቶም ትሕትና ዘለዎም ሰባት ዝሓድር ኣይሁዳውያን ዝቃወሙ በዓል ፈርዖን ተቃወምዎ እኳ ንሳቶም ኣብ ቤት መንግስቲ እንከሎ በዓል ሄሮድስ ተቃወምዎ እኳ ንሳቶም ኣብ ቤት መንግስቲ እከሎ ንዕም ዘይተገለፀሎ ምስጢር ንሰብ ጥበብ ንጓሶት ተገሊፅሎም ማለት እዩ። ስለዚ ዓንደ ብርሃን ተተኸሉ ምስ ረኣዩ መልኣክ እግዚኣብሄር መፅኡ ኣይትፍሩ እኖ ንኩሉ ዓለም ዝኾነ ሓጎስ ይነግረኩም ኣሎ ኣብ ዓዳዊ ተወሊድልኩም ኣሎ። ንኩሉ ዓለም ዝኾነ ሓጎስ ማለት ከ ንደቂ ሰባት ዘድሕን መድሃኒት ማለት እዩ። ናይ 5500 ዘመን መከራ መደምደምታ ዝረኸበሉ ዕለት ስለዝኾነ እዩ። ስለዚ ሓደ ዮም ፍስሓ ኮነ ዝብልና መላእኽትን ሰብን ኮይኖም ንእግዚኣብሔር ብሓድነት ዘመስግኑ ስብሐት ለእግዚኣብሔር በሰማያት ወሰላም በምድር ስምረቱ ለሰብ ኣብ ምድርን ኣብ ሰማይን ምስጋና መልዩ ሰላም ኮይኑ ኢሎም መላእኽትን ሰብን ብሓድነት ዘመስገኑሉ እዩ። ምክንያቱ መላእኽትን እንተኮይኖም ተሓጊሶም ምንት የልና ድሕነ ደቂ ሰባት ንመላእኽቲ ይሕጉሶም እዩ። መላእኽቲ ብናትና ፅቡቕ ሕጎሱ ብናትና ክፉእ ከዓ ይሓዝኒ እዮም። ብሓደ ዝንስሓጢ ኢሉ ጎይታና መድሕና ኣብ ሰማይ ዘለዉ ንስሓ ዘድልዮም 99 ፃድቃ እንታይ ኮኑ ይሕጎሱ።
ለዚ ቅዱሳን መላእኽቲ ምእንታና ዘማለዱን ሰብ ዝኾኑ እዮም ማለት እዩ። ምእንታና የማለዱን ይፅልዩን ሰብ ዝነበሩ ኸዓ እቲ ትንቢት ምስ ተፈፀመልና፣ ምክንያቱም ንነቢያት መፅኦም ክውለድ እዩ ኢሎም ዝነግሮም ዝነበሩ ንሳቶም እዮም። እቲ ነቢያት ዝነገርናዮ እቲ ነቢያት ዘበስርናዮም ብስራት ኣቐዲምና ዝነገርናዮ ተፈፂምልና ኢሎም መላእኽቲ ተሓጒሶም ንሰባት ኣበሲሮም፣ ሰባት ከዓ በተረኸበ ልደት በቲ ዝተረኣየ ክብሪ እግዚኣብሔር ከዓ እንተኮይኑ ማለት እዩ ጓሶት ከዓ ተሓጊሶም፣ እቶም ጓሶት ናብ ቤተልሔም ከይዶም በቲ መልኣክ እግዚኣብሔር ዝነገሩ ናብ ቤተልሔም ከይዶም ንቅዱስ ኣብርሃም ዝድንግል ማርያም ስርኣይዎ ከዓ ተሓጊሶም ኣመስጊኖም እናተሓገሱ ኣምላኽ ተወሊዱ እናበሉ ተመልሲ ኢሉ እሶም ጥራይ ኮን ሰብ ጥበብ ከዓ ካብ ርሑቕ ቦታ መፅኦም ማለት እዩ። ሰብ ጥበብ ካብ ርሑቕ ቦታ መፅኦም ከዓ መዝገቦም ከፊቶም ከዓ እናሰገዱ ከዓ ንኣምላኽ ኣመስጊኖም ከይዶም ወቦኦ ሃገሮም ውስተካልእ ፍኖት እዩ ዝብል ኣድሕራብቶም ወዳታታ ምዕራፍ 2 ዘላ ወንጌል ማቴዎስ እንድሕሪ ኢና ሰብ ጥበብ ክኸዱ ከለዉ ኣይቲ ሃሎ ዝተወልደ ንጉስ እስራኤል ዝተወልደ ንጉስ ኣብያ ኣሎ እናበሉ እዮም መፅኦም ማለት እዩ። ዝተወልደ ንጉስ ኣብያ ኣሎ ኢሎም መፅኦም ንክርስቶስ ኣምላኽና ምስ ረኸብዎ ግና ኣምላኽ ተወሊዱ እናበሉ እዮም ተመሊሶም። ብክልተ ዓመት ደኺሞም ፅዒሮም ዝመፅዎ ናብ ቤተልሔም ግን ብ4 መዓልቲ ኻ ከም ትርጓሜ ዝገልፁ ኻ ናብ ሃገሮም ብሰላም ኣቶም ማለት ብካልእ መንገዲ ኸዱ ማለት እንታይ ማለት እዩ እንድሕሪ ኢልና ናብ ቤተልሔም ናብ ክርስቶስ ኣምላኽና መፅኦም ልደት ክርስቶስ ኣምላኽና ምስ ረኣዩ ኣምልኾቶም ተቐይሩ ኣብ ኣምላኽ ኣሚኖም ንጉስ ተወሊዱ ዝብሉ ዝነበሩ ኣምላኽ ተወሊዱ እናበሉ ሃይማኖት ስነ ምግባር ሒዞም ብሓጎስ ተመልሱ ማለት እዩ። ስለዚ ኩሉ ግዜ ኣብዚ ክንርድኦ ዝግበአና ንሕና ናብ ቤተሳን መፂና ከመይ ኢና ክንምለስ ዝግበአና ዕለተ ልደት ምኽባር ኣብ ቤተሳን ክንመፅእ ከለና እኳ ተቀይምካ ናብ ቤተሳን መፅኢኻ ተቀይምካ ይኮንካ ክትምለስ ዘለካ የቕሌልካ ኢኻ ክትምለስ ዘለካ ናብ ቤተክርስትያን ሓዚንካ እንተመፅኢኻ ተሓጉስካ ኢኻ ትምለስ። ከምቲ ዝመፅዎ ኣይኮኑን ተመሊሶም ሰብ ጥበብ ንክርስቶስ ኣምላኽናን ንድንግል ማርያም ኣዴናን ምስ ረኣዩ እሞ ኸዓ እቲ ዝተነገሮም ትንቢት ከም ተፈፀመ ምስ ረኣዩ እናተሓጎሱ ንጉስ ዘይኮነ ኣምላኽ ተወሊዱ እናብሉ እናመስገኑ እዮም ተመሊሶም። ብደኻም መፂኦም ብተስፋ እዮም ተመሊሶም፣ ብሓዘን መፂኦም ብሓጎስ ተመሊሶም፣ ብኸደት መፂኦም ብእምነት ተመሊሶም፣ ንጉስ ኢሎም ዝመፁ ተወለደ ኣምላኽ ምዃኑ ኣሚኖም ተመሊሶም ማለት። ስለዚ ዮም ፍስሓ ኮነ እዚ ኩሉ እዩ ዝሕግዝ ዘጠቃልል ማለት እዩ። ናይቶም ሰብ ጥበብ መፂኡ ምምፅኦም ጓሶት ምሕጓሶም መላእኽቲ ምምስጋኖም ቅዳሴ መላእኽቲ ኣብ መሬት ምስምዑ ዓንደ ብርሃን ካብ ምድሪ ክሳብ ሰማይ ተተኺሉ መላእኽቲ ክወርዱን ክድይቡን እናመስገኑ ስለዝተረኣየ ዮም ፍስሓ ኮነ ብእንተ ልደት ክርስቶስ እምቅርፅ ድንግል ማርያም ካብ ድንግል ማርያም ክርስቶስ ኣምላኽና ብምውላድ ሎሚ ሓጎስ ኮነ ልዕሊ ኩሉ ተሓጎስ ከዓ ናይ ድሕነትና መሰረት ስለዝኾነ እዩ ልደት ማለት እዩ። ናይ ድሕነትና መሰረተ ዝኾነ ልደት ዮም ፍስሓ ኮነ እናበለ ቅዱስ ያሬድ እንታይ ይገብርና ማለት እዩ ይምህር ማለት እዩ። ኣማን መንክር ስብሐተ ልደቱ ወዳእታ ኣማን መንክር ስብሐተ ልደቱ እዩ። ብሓቂ ናይ ልደቱ ነገር እንታይ ኢሉ ድንቂ እዩ ማለት እዩ። እፁብ ናይ ልደቱ ነገር ማለት እዩ። ንሕና ሰባት ብዝፅበይዎ ዘይኮነስ ንሱ ብዝፈቐዶ ስለዝኾነ እዩ ማለት እዩ። ምክንያቱ ትንቢት ነቢያት ይፈልጥ እዮም ፈሪሳውያን ክውለድ ምዃኑ እኳ ይፈልጥ እዮም፣ ግን ኣብ ቤት ነገስታት ስለዘይተወለደ ኣብ መብል ዕማል ስለዝተወለደ እሶም እንታይ ገይሮም ማለት እዩ ምቕባል ሲኢኖም ማለት እዩ። እዚ ክርስቶስ ኣምላኽና ግና ኣብ መብል ዕማል ምውላዱ ናቱ ዝኾነ ትርጉም ኣለዎ። ካብ ዝነበርናዮ ናይ ሓጢኣት ጭቃ ካብ ዝነበርናዮ ናይ ሓጢኣት ውርደት ምእንቲ ከድሕንና ንሱ ኣብተን ዓቐቦታት ተወሊዱ ማለት እዩ። ስለዚ ናይ ልደቱ ነገር መንክር ድንቂ ዝበሃል ካልእ እንታይ እዩ እንተልና ንሕና ንፈልጦ ልደት ብዘርኢ ሰብኣ እዩ። ንሱ ግን ካብ ቅዱስ ድንግል ማርያም ኣዴና ብዘይ ዘርኢ ሰብኣ እዩ ተወሊዱ ማለት እዩ። ንሱ ክውለድ እንከሎ ከምቲ ኣቐድና ዝበልናዮ ስጋ ድንግል ማርያም ካብ ድንግል ማርያም ካብ ስጋ ስጋ ካብ ንሳ ነፍሲ ክወስድ ከሎ ኣምላኽነቱ ኣይገደፈን ማለት እዩ። መለኮቱ ኣምላኽነቱ ኣይተለወጠን። ንሱ ኣምላኽ ወሰብ እናተባሃለ ይምስገን፣ ንስ ከዓ ኣደን ድንግልን ተባሃላ ትምስገን። ስለዚ ነዚ ነገራት ተሓይዙካ መንክር ስብሓተ ልደቱ ብሓቂ ናይ ክርስቶስ ኣምላኽና ልደት ድንቂ እዩ ፍሉይ እውን ናበር። ምክንያቱ ድሕነት ዘምፅእ ናብ ዝነበርናዮ ክብሪ ዝመልስ ተዓፅወት ገነት ዝኸፍት እዩ ልደት ጎይታና መድሕና ንስስ። ስለዚ መንክር ዝበሃል ማለት እዩ። ቅዱስያት ብከምዚ ገይሩ ኣብቲ ናይ ምልጣን ገሊፅዎሎ ማለት እዩ። ራይ ፅቡቅ እምበር ካብኡ ውፅእ ኢልና እስኪ ናብቲ ዓንቲ ኣልዕልና ዝነበርና ኣርእስቲ ብዛዕባ ኣከባብራስ ኣብ ሃገርና ተንኬፍና ነርና እስኪ ኣከባብራ ቅዱስ በዓል ልደሲ ብዓይነ ቅዱስ ቤተክርስትያን ከመይ ኣፈሻዊ ኣከባብራ በዓላት እንታይ እዩ ካበይ መምፅ መበገስ እዩ እንተልና ትእዛዝ እግዚኣብሄር እዩ። ኣብ ኦሪት ዘሌዋውያን ምዕራፍ 23 ብምሉእ እንድሕርና ብከመይ መንገዲ ከኽብርዎም ከም ዝግብኦም በዓላት ከኽብሩ ከም ዘለዎም ብዓብዩ ሕጊ ተፃሒፉሎም ኣሎ ማለት እዩ። እስራኤላውያን ካብ ባርነት ፈርዖ ነፃ ዝወፅሉ በዓል ክብሩ ነሮም። ብዓርዳስ እናበሎ ይኽብሩ፣ ብፋሲካ ኢሎም ይኽብሩ፣ ተፈላለዩ ዓይነት በዓላት ነይርዎም ማለት እዩ። እቲ በዓላት ምኽባር ከዓ ትእዛዝ እግዚኣብሄር ብዓብዩ ከምቲ ኣቐድና ዘለና ቦታትና ሊቃውንቲ እውን ነቲ ነርቲ ሕግን ናይ ሓድሽ ኪዳን ሕግን ብምትሓሓዝ
በዓላት ከነኽብር ከም ዝግበአና ብኣንቀጽ 19 ብሰፊሕ እንታይ ኢሉ ተጻሒፉሉ ኣብ ኦሪት ብኸምዚ መንገዲ ይግለጽ ነይሩ እዩ ማለት እዩ። ምክንያቱ በዓል ንምኽባር ናብ ኢየሩሳሌም ኩሉ ግዜ ይኸዱ ከም ዝነበሩ ተጻሒፉልና ኣብ ቀዳሚ መጽሓፈ ሳሙኤል መዕራፍ 1 እንተርእና እውን ሃና ኣደ ሳሙኤል ምስ በዓል ቤታ በዓል ንምብዓል ትኸይድ ከም ዝነበረት ይንገረና እዩ ማለት እዩ። ኣብ ኦሪት ብኸምዚ መንገዲ በዓላት እናተሓለውን በዓላት እናኽበሩን በዓላት ምኽባር ማለት ስራሕ እግዚኣብሄር ግብሪ እግዚኣብሄር ምዝካር ስለዝኾነ መኽሰብና እምበር ክሳራና ስለዘይኮን እዮም ካብተን ዓተታ ዝተዋሃበና እውን ሓንቲ ኣክብር ሰንበቶ እግዚኣብሔር ኣምላክ ከንቴልና ንሰንበት ምኽባር እዩ። በዓላት ክነኽብር ኮልና ከዓ መንፈሳዊ ስራሕ እናስራሕና ክነኽብር ከም ዘለና ፈቲ መንፈሳዊ ዓንቀፅ 19 ዲድስቅላ እውን 18:31 ብሰፊሑ ኣቦታትና ፅሒፎምና ኣሎ ማለት እዩ። ሓፈሻዊ ግና ክርስቶስ ኣምላኽና እውን ንገዛእ ርእሱ ስጋና ለቢሱ ብዝዓለም እዚ ንምድሓንና ዝመፀሉ ግዜ በዓላት ተኽብር ነይሩ እዩ ማለት በዓል ንምብዓል ናብ ኢየሩሳሌም ከምዝኸደ ምስ ዮሴፍን ምስ ድንግል ማርያምን ከምዝኸደ ንርኢና ማለት እዩ። ኣብ ተፈላለዩ ነገራት እንተርኢና እውን በዓል ንምኽባር ናብ ኢየሩሳሌም ከይድ ከም ዝነበረ ክርስቶስ ኣምላኽና ወንጌል ብሰፊዑ እንታይ ገብረልና እዩ እንተልና ይነግረና እዩ ማለት እዩ። ክርስቶስ ኣምላኽና እውን ጥራይ ዘይኮነት ድሕሪ እውን ሃዋርያት ንገዛእ ርእሶም እውን በዓል ኣብ ምኽባር ዓብ ዝኾነ ዓይነት ሓላፍነት ነይሩ። ሃዋርያ ቅዱስ ጳውሎስ በዓል ንምብዓል ፋሲካ ንምኽባር ናበይ ከም ዝኸደ ይነግረና እዩ። ናብ ኢየሩሳሌም ከምዝኸደ ካብ ኤፌሶን ናብ ኢየሩሳሌም ከምዝኸደ ኣብ ግብረ ሃዋርያ ተፃሒፍልና ኣሎ ማለት እዩ። ድሓርካ ኣቦታትና ሊቃውን ሰስሚድ 18 ካ ሕግታት ሰሪዖምሉ ኣከባብርኡ ከመይ ክኸውን ከም ዘሎ ወይት ጋብኡ ውስ ቤተክርስትያን ብግዜ በዓላት ኣብ ግዜ በዓላት ኣብ ቤተክርስትያን ተኣኪቦም ንኣምላኽ እናመስገኑ ክኽብሩ ከም ዘለዎም ቤተክርስትያናት ንግርና። ስለዚ ብዓይነ ሃይማኖት በዓል ኣከባብራ ከመይ እንተልና ኣብ ቤተክርስትያን ተኣኪብካ መንፈሳዊ ስራሕ እናሰርሐካ እዩ ማለት እዩ። ምክንያቱ መንፈሳውያን በዓላትና መንፈሳዊ ስራሕ ዘስርሑና ስለዝኾኑ መንፈሳዊ ክብርታት ዝህቡና ስለዝኾኑ መንፈሳዊ በዓል ክነኽብር እንኮልና መንፈሳዊ ስራሕ እናስራሕና ክንኽብሩ ከም ዝግበአና ኣቦታትና ሊቃውንቲ ብሰፊሑ ኣብቲ መንፈሳዊ እንታይ ገይሮምልና ኣሎ ማለት እዩ ፅሒፎምልና ኣለዎ። ብዓይነ ቤተክርስትያን ከመይ ክንብል እንኮልና ቤተክርስትያን በዓላት ነናቲ ዝኾነ ከባብራ ኣለዎ ማለት ናይ ልደታ ከባብራ በዓል ናይ ትንሳኤ ከባብራ በዓል ነናት እኳ እንተሃለዉ ግን ሓፈሻዊ ቤተክርስትያን ንኩሉ በዓላት ብሓደ መልክዕ ተኽብሮ እንታይ እያ እንተልና ብቅዳሴያ ተኽብሮ ማለት እዩ። ስለዚ በዓላት ንምኽባር ናብ ቤተክርስትያን ብምኽያድ ምእመናን ተነሲሖም ብምክንያት በዓላት ስጋን ደመን እናወሰዱ ከኽብሮ ከምዝግበኦም ፍቲ መንፈሳዊ ብሰፊሕ ፅሒፍልና ኣሎ ማለት እዩ። ስለዚ በዓላትና ብከምዚ ዓይነት ሕጊ ክነኽብር ከምዝግበአና በዓላት ምኽባር ዝፀጋዚ ከም ዘለዎ ሊቃውንቲ ኣስፊሖማ ቤተክርስትያንና ሕግታት ፅሒፎምልና መፅሓፍ ቅዱስም ሰፊሑ እንታይ ገብርልና እዩ ይገልፀልና እዩ ማለት እዩ። ሕረይ ፅቡቅ እምበር ሕጂ ድማ ምልስ ኢልና ናብቲ ሄሬዳዊ ዛይማ መምህር ፊልሞን ከዚ ይምልና። እሺ ካብ ቀፂልና እምበር ኣቡን ክንርኢ ኢና ሃሌሉያ ዮም በርህ ሰረቀለነ ሰማይ ወምድር ዘእያ ገምሮ ማይፀነ ድንግል ጾሮ እንዛምላክ ውእቱ ሃደረ ወተገምረ ውስተ ማይፀነ ድንግል ኮነ ህፃነ ንኡሰ ዘኣልቦ መምሰል ተወልደ ፀሓየ ፅድቂ ሰረቀ። ኣረይ ፅቡቅ እምበሃር መምህር ክንሰማዕ ፀኒሕናና ዮም በህሪ ሰረቀለና ሰማይ ወምድሪ ዘእያ ገምሮ ማህፀነ ድንግል ፀሮ ኢሉ ሲ ኣምፅዎ ኣሎሞ ስ ከመይ ልክ ከምቲ ኣቐድና ዝበልናዮ ተታሒዙ እዩ ዝኸይድ ናይ ቅዱስ ያሬድ ኣገላለፃ ማለት እዩ። እዮም ሰረቀ እዮም በርህ ሰረቀ ኣለና ኢሉ ብርሃን ከም ዝወፀልና እዩ ዝገልፅ ማለት እዩ። ስለምንታይ እዩ እንተልና ልደት ክርስቶስ ኣምላኽና ብብርሃን ዝግለፅ ልደት ክርስቶስ ኣምላኽ ከምቲ ኣቐድና ዝበልናዮ ናይ ድሕነትና መሰረት ስለዝኾነ እዩ ማለት እዩ። ምክንያቱ ዘመነ ኦሪት ኩሉ ግዜ ብፀልማት እዩ ዝግለፅ ማለት እዩ። ዘመነ ፍዳ፣ ዘመነ መርገም ብመርገም ዝመፀ ፍዳን መቕፅዓትን ስለ ዝነበረና ናይ ሓጢኣት ዘመን ተባሂሉ ካ ይቁፅር ስለ ዝነበረ ህዝብን ኣይዛብን ተባሂልና ተፈላለዩናሉ ዝነበረ ዘመን ስለዝኾነ እውን ዘመን ኦሪት ኩሉ ግዜ ብፀልማት ይግለፅ ማለት እዩ። ሃዋርያ ቅዱስ ጳውሎስ ነቲ ግዜ ፍለጥዎ ብፀልማት ገዲፍኩም ብብርሃን ተመላለሱ፣ ብብርሃን ተመላለሱ፣ ብርሃን ናብኹም ቀሪቡ እንከሎ እንታይ ኢሉ ብብርሃን ተመላለሱ እናበለ ንሓጢኣት
ብፀልማት ንፅድቂ ብብርሃን ንሞት ብፀልማት ንህይወት ካዓ ብብርሃን እናመስለ ኣብሮሚ ሰፊሒ ይገልፅ እዩ ክርስቶስ ኣምላኽና ንገዛእስውን ክምህር ከሎ ኣነ ውእቱ ብርሃን ንለዓለም እናበለ እዩ ዝምህር ነሩ ማለት እዩ ኣነ ብርሃን ዓለም እየ እናበለ እንታይ ይገብር ነይሩ ይምህር ነይሩ ስለዚ ብርሃን ተስፋ ድሕነት ስለ ዝኾነ ብርሃን ናይ ፅቡቅ ነገር ምልክት ስለ ዝኾነ ዮም በር ሰረቀለነ እናበለ ነቲ ልደት ክርስቶስ ኣምላኽና ናይ ብርሃን ምልክት እናገበረ ቅዱስ ያሬድ እንታይ ይገብር ልክዕ ምስ መፅሓፍ ቅዱሳት ተሓይዙ ክርስቶስ ኣምላኽና እውን ንገዛእስ ምስ ብርሃን መሲሉ ይምህር ስለ ዝነበረ ቅዱስ ያሬድ ካዓ ነዚ ኣተሓይዙ እንታይ ይገብር ማለት እዩ ብብርሃን እናመሰለ ንዕለተ ልደት ናይ ጎይታ መድሓና ሱስ ይገልፆ ብዓብያ ወንጌል ዮሃንስ ምዕራፍ 3 እውን ተፃሒፈልና ኣሎ ማለት እዩ እስመዘእኩይ ምግባሩ ይፀልእ ብርሃን እቲ ኩሉ ክፉእ ዝገብር ነገር እንታይ ይገብር ኢሉ ብርሃን ይፀልእ ኢሉ እቲ ፅቡቅ ዝገብር ነገር ግን እንታይ ይገብር ብርሃን ይፈቱ ማለት እቲ ክፉእ ዝገብር ግና ገብሩ ምእንቲ ከይግለፀሉ እንታይ ይገብር ብብርሃን ኣይመላለስኒ ኢሉ ፅሒፈልና ኣሎ ማለት ስለዚ ልደት ጎይታና መድሓና ብብርሃን መግለፂ እዩ ፀልማት ሓጢኣት ዝተቐንጠጠሉ ግዜ ፀልማት ባርነት ዝተሰዓረሉ ግዜ ስለዝኾነ ቅዱስ ያሬድ ነዚ ኣተሓሒዙ ካብ ድንግል ማርያም ዝተወልደ ክርስቶስ ኣምላኽና ብርሃን ምዃኑ ብብርሃን እናመሰለ ይገልፆ ምስቲ ናይ መፅሓፍ ቅዱስ ነገራት ኣተሓሒዙ እዩ ዝገልፆ ዘሎ ማለት እዩ ሕረይ ፅቡቅ እምበኣር ሓፈሻዊ እስኪ ምእመን ብኸመይ እዩ ከኽብሮ ዘለዎ ነዚ ቅዱስ በዓል ልደት ምእመናን ንበዓል ልደት ከመይ ገይሮም ከኽብርዎ ኣለዎም እንድሕልና ኣቐዲምና በዓላት ምኽባር ሕጋዊ ምዃኑ ገሊፅናና ማለት እዩ ምክንያቱ ኦሪት እዘናዩ ጎይታ መድሓና ሱስን ንገዛእሶብ ዝመፀሉ ግዜ በዓላት የኽብር ነይሩ እዩ ሃዋርያት እውን ልክዕ ንዑ ተኸቲሎም ዝሰርሕዎ ነሮም ኢልና ግን በዓላትና ብኸመይ ኢና ከነኽብሮ ዝግበአና ቤተክርስትያን ኩሉ ግዜ ዓመት መፀ ልደት እተኽብር ዘላ ስለምንታይ ያ ንዝብል ሕቶ እዩ ማለት ቤተክርስያን ኩሉ ግዜ ዓመት መፀ ልደት እናኽብረት ንእመና እንተዘኻኽር ዘላ ናቲ ዝኾነ መንፈሳዊ ዕዮ ስለ ዘለዎ እዩ መጀመርታ በዓላት ክነኽብር ንከለና ስራሕ እግዚኣብሄር ምዝካር እዩ ማለት እዩ ምእመናን በዓላት ክኽብሩ ከለዉ ስራሕ እግዚኣብሄር ንምዝካር እያ ቤተሰብ ነቲ በዓላት ሰሪዓቶ ዘላ እግዚኣብሄር ንዓና ዝገብረልና ነገራት ንምዝካር እዩ ማለት እዩ ፍቕሪ እግዚኣብሄር ንምዝካር እዩ ምክንያቱ ክርስቶስ ኣምላኽና ስጋና ለቢስ ንዓና ንምድሓን ዝመፀኳ ኣባናት ዘለዎ ፍቕሪ ንምግላፅ እዩ ማለት እዩ ምክንያቱ ስጋና ለቢሱ መከራ ምቕባሉ ንዓና የፍቅረና ስለዝኾነ እዩ ማለት እዩ ስለዚ ፍቕሪ እግዚኣብሄር ዝግለፀሉ እዩ ዕለተ ልደት ስራሕ እግዚኣብሄር ትንቢት ነቢያት ተፈፅመሉ እዩ ስራሕ እግዚኣብሄር ከዓ ጎይታና መድሓና ሱስ ክምህር እንከሎ ካባይ ተምሃሩ ኢሉ ወንጌል ማቴዎስ መራ 11:28 ንድሕሪና መወዳእታ ካባይ ተምሃሩ እዩ ዝብል ክርስቶስ ኣምላኽና ማለት ስለዚ ካብኡ ብበዓላት ምክንያት ካብ በዓላትና ንምሃሮ ምንታይ እዩ በዓል ልደት ክነኽብር ኮልና ካብ በዓል ልደት ንምሃሮ ነገር እንታይ እዩ እንድሕልና የቕሬታ ንምሃር ካብ በዓል ልደት ፍቕሪ ንምሃር ማለት እዩ ስለዚ ቤተክርስትያንና በዓላት ክትኽብር ትሰርዐልና ንኮላ እዚ ነጋት ንምምሃር እዩ ስራሕ እግዚኣብሄር ንምፍላጥ እዩ ስራሕ እግዚኣብሄር ንምፍላጥ ድሕር ኮይኑኸ ብዕለተ ልደት ዝረኸብናዮ ፀጋታት እግዚኣብሄር ዝሃበና የቕሬታ እግዚኣብሄር ዝሃበና ፍቕሪ ዘኪርና ንሕና ካብ በዓል ልደት ክነኽብር እንከልና ምስተቀየምናዮም ይቕረ ተባሂልና ምስ ተፀላእናዮም ተፈቒርና ከነኽብሩ ከም ዝግበአና ቤተሰብ ንምግላፅ እያ ስለዚ ሰብ ስራሕ እግዚኣብሄር ከይዘከረ ውዕት እግዚኣብሄር ከይዘከረ ከዓ ገርቢ እግዚኣብሄር ክገብር ኣይክእልኒ ነቢ ሆሴ ንእግዚኣብሄር ንፈልጦ ክንፈልጦ ከዓ ንስዓበ ስለዚ ንእግዚኣብሄር እንተፈሊጥክያ ብዝግባእካ ክስዕቡ ይሕግዘካ እዩ ማለት እዩ እዚ ጥራይ ዘይኮነ በዓላትና ከነኽብር ኮልና ንገዛእ ርሱ ቤተክርስትያን እንታይ እዩ ንልና ስራሕ ጎይታና መድሓና ሱስ ወይ ከዓ ግብሪ ጎይታና መድሓና ሱስ ኩሉ ግዜ ኣብ ልብና ምእንቲ ክምዝገብ ማለት እዩ ኤፌሶን ምዕራፍ 3:17 ክርስቶስ ብእምነት ኣብ ልብኹም ተመዝጊቡሎ ኢሉ ይገልፆ እዩ ማለት ስለዚ ኩሉ ግዜ ተወሊድሎ ይብል እዩ ስራሕ እግዚኣብሔር እናዘክርና ኣብ ልብና ስራሕ እግዚኣብሔር እናወለድና ሰዓት እግዚኣብሔር ኣብ ልብና ንሕ ኣቂምናዮ ኣፍካ ምልኣት ልብሰ ትዛረብ በቲ ስራሕ እግዚኣብሔር እናተማለስና ሰናይ ግብርና ገበርና ከነገልግል ሓጋዚ ስለ ዝኾነ እዩ እዚ ክንገብር እንከልና ከላይ በዓላት ንምኽባር እንታይ እንተልና ሰማያዊ ፀጋ መንፈሳዊ ፀጋ ንረኽበሎም እዮም በዓላትና ማለት እዩ በዓላትና ሰማያዊ ፀጋ መንፈሳዊ ፀጋ ንረክብ በዓል ልደት ክነኽብር ከልና ናይ ልደት በረኸትን ፀጋ ናባና ስለ ዝሓድር እዩ ሰማያዊ ፀጋ ንምርካብ እንታይ እውን ድሕር ኢልና ከዓ ዝዓይኒ ርእየ ወእዝኒ ሰምዓዊ ዝተለበሰብ ዘይተሃለ ኣስተዳለዎ እግዚኣብሔር ለለ ያፈቅሮ ቀዳማይ ቆሮንቶስ 2:9 እግዚኣብሔር ነቶም ዘፍቅርዎ ዓይን ዘይረኣየቶን ዘይሰምዖ ተልብሰብ ዘይሓለኑ ሰማያዊ ርስቲ ኣዳሊሎም ኣሎ ኢሉ ማለት ነዚ ርስትና እዚ እናዘከርና ማለት ከም ኣቐዲማ ዝበልና ነዚ ርስቲ እዚ እናዘከርና እዚ በረኸት እዚ ክንረክብ ምዃና ፈሊጥና ኢና በዓላትና እንታይ ንገብር ዘለና ንኽብር ዘለና ማለት እዩ ስለዚ በዓላት ምኽባር እዚ ረብሓ ዝኸብሃለዉ ንሕና ከነኽብረሉ ዝግብአና መንገዲ እዩ ዝያዳ ዘዛርብ ዘሎ ሰብ ሎሚ ንበዓላት ብኸመይ መንገዲ ኢ ካብክሮም ዘለዎ እንትልና በታ ኣቐዲና ዝገለፅኒዮ ፈቲ መንፈሳዊ ተፃሒፍልና ዘሎ በዓላት ክነኽብር ኮና ስራሕ እግዚኣብሔር እናዘክርና ሰማያዊ ፀጋ ክንቅበል ሰማያዊ ፀጋን በረኸትን ክንቅበል እንድሕር ኮይና ከዓ ሰማያዊ ስራሕ ክንሰርሕ ክንክልና ፍረ መንፈስ ቅዱስ እናገበርና ማለት እዩ ምፅዋት እናሃብና ጥሙያት እናብላዕና ፅሙኣት እናስተና ኢና በዓላትና ክነኽብር ዘለና ንኣብነት
أوانجيل ماتيوس مرافق إسان حمشتن فقر ساسان حدن قويتنا مدحنان يسوس مسكوسان ملاقتن عالم كفرت كمتصون كله نتنبي يمان زنبورون تايزلو تأمي إذا بلعخمني تأمي إذا استقمني قاشقين استقبلكمني أتونا يا بي بروخات نتنا إذا لألم هوت إطوي إذ بلوم ماتي انتا يزبلوم تأمي إذا بلعخمني تأمي إذا استقمني قاشقين استقبلكمني حايمك زي أملاخي محركة زبلكمني إذا تنشدو شغلات أوانجيل ماتي أبا علاتنا زي إنا خنفت سمان زقب أنا بمهنات بعلدت أمي انت بلينا عروق انت خدينا حموم اندحر بزيحنا حزون اندحر اتقنان عنا نستأسر زيارة املاخ يفتح خانتيلنا منفصل صرحنا صرحنا بعلاتنا نخبر اندحر كينا سمي عود اقاخا خنركبنا مادي ساز منفصل عن بعلاتنا نايس كرسيانا وصلنا مقوار بيت مرتيو مادي ناي منفصل وصلنا مقوارنا بيت مرتيو اما منفصل عن بعلاتنا ناسلنا قبطات نقبر ازي مالت أبى علت رأيت مصوت أبى علت رأيت فقر ما لا تايكونا كل جذي بوه النبريز قبنا جن زيادة زيادة خا بيتسان بعلات النا خبرنا تمنفسوا أقل لوس كن لا مودن تحت جورنا ماتي تمهرنا تمعدنا سازي منفسوا يعني بعلاتنا نايسنا مقارنا بيت نايكرسنا وسنا مقار بيت مرتيق ماتي بمهنيات لدت نعنا استوها بنا فقر رينا نخلو تكن تين قبر فقر نزقس مالتي بمهنيات لدت نعنا استوها بنا كبر تردينا واجنا فليتنا نحنا خان خلو تين قبر ماتي كبر نهب مالتي سلزي تحاجزنا تدراجفنا ترادينا وكذا أبيت كريستيان كم تزبلنا يا مات أبيت كريستيان بنسعة بمهنات بعلدت نسحة بمئتها بمهنات بعلدت زوجة لنا منفصل أقل قط نعمل لنا أبيت كريستيان منفصل سرحنا سرحنا كنا خبروا يا أبيت كريستيان تأذننا ما سب بخمس من قدي منان لدت كخبروا كل اللهم من أقت أبيت كريستيان حرام بارس بقمة مهر حري بزي أملكتكم نخلو نتاي لبوا أختم حلال فو لبوا أنا محلف صحف الشوية بعلتنا خلنا نخبر كنا زيادة بعلدت خبر كله لبوا أنا محلف نقد انتهيت لنا خمس زبلنا بعلتنا من فسوا حقوس نروح بلومي من فسوا سرح خلنا نسرح لهم بعلتي ندحري لنا سب لهم انتهي زي قدس انتيلنا بعلتك ما تقول زي كأنه قصنا جر انتهي انتيلنا ولا بعد قعدت نرجع لنا مالتي سب سزي حدا زي كأنه حدا جزي خا نعيش الله من نقدر بزحنت وتأسات ونالو مالتي تفعل نجرات ما تفعل لي كارت الناس نعيمها بالو اجزي أبير كمان ازدلو بعلدت انتهي وندحري لنا نبي نحن ملست نقول نفس بتوب ندحر تمريزنا سبتوب هاي ما نتسوى فقريم هي في زوم ولا مزيم إذا أبي نعنا ذهب النها يا بنتاي نعنا نمد حنا كنا تحر ودنا بعلم الأخوة إيزبل إحنا هذا حنا لو مخنات بدهم قوي تاني بدحنا يسكروس نادي حنا هلا بس بيتوا صعب قدامي ما لوس ملاف حرف أنا أسوي شو منتي بحلاف وركن برونا يكونكم زدحنكم بدهم قوي تاني بدحنا يسكروس زدحنكم يلا واجانا أنت أيونتي لنا واجانا واجا وركن برونا يكون واجانا أنت أيونتي لنا بدهم قوي تاني بدحنا يسكروس واجانا ما سيز أب حلاف النجار حلاق لخ النابلنا نبعلاتنا بوخ نحق نسجانات أيها نحقوس نحسب نحركينا إخزي أبي رح يوصلنا إخزي أبي رسا زي حردنا سحد بقدرنا سازي جبرنا زي شلمنا ويكاس زي تخدنا لا يكون نزوج هي مالتي بنفسنا سازي حسبنا نفسنا سازي زيروانا مالتي مناتو ندحرينا نسحد شلم توتوز عيتات مليو مالتي نزق توتوز عيتات ندخلات أنت توبو تومي كبد أنت تعنقل زتامي يا خبنت تشلم زعرا خدان سب انت تشلم زيادك زي ابير يحبسلنا معناته سذي بيتي كريستيان منفساوين بعلات بمتها تخبروا منتيلنا نابكال اخيكرنا بمنفساو سنه مغباري معناته منفساو صراحه منفساو سنه مغبارن نا غبرناينا بيتي كريستيان كتخبروا زلوا معناته سذي حردك يكون انت لكات حرد انت زي بلكا كن بنصحى محلافي بعلات معناته منفساوين بعلات معناته بمنها تبعلتي نصحى وسيدنا ناب اغزابير تعريقنا هيوتنا لويتنا نجزي أبير كنا خبره خن كلا لنا كم تعذبلنا سبت أبنا بيتليهم مزيم مالتي نا بيتليهم سبت أب مزيمهم سبت أب مزيم كأ وركن عتان كربن حزام مزيم كم تعذبلنا بقول لك أمنة مزيم أمنة حزام كيدهم مالتي قاصد والنجزاء رسوم انت كرينا النابلو مزيم تحقسهم كأ أملاخ توليدنا ولاخ بحقوس تمليسهم نحن أنا بيتليهم نا بيت كريستيان ملكت يا مالتي لو مسوي نا بيت كريستيان مزي قنت أحيز إزمة تظلوا مالتي نحن أبي زي أبيه بيتليهم ما أتوقع زي أبيه بيت كريستيان مالتي نبيسان كن مز أم كلنا تقيم نحن مز نخلنا نبيسان كن ملص كلنا جن يغيت حاتيتنا نحن مز زلنا مالتي تسألين عند حرمة إن بيت كريستيان تفقنا نحن ملص زلنا نمبر كم تزمز أنا وند حرت تمليسنا تقيمنا بعلدة انتخبيرنا تسألين بعلدة انتخبيرنا أبقى إنه زي أبير نتاعي ترجم على الله ماتي زي أبير أملاك ناس دللي مجمرته هيوتنا إز دللي كم تعب وانجيل ماتي ما رف حموشة صحيح فزلو تمسحوه تتقاليه نام مبا من مسوات مسوات حيز زمت السبقة كرسام لهنا قدم كيد مسحوه خات عليك كم تعب الحركة ما بقى قبل الكايل ومالتي هذا زي أبير نبى على الدة يا باتنا قبلنا عند حركين نحنا نزي أبير نبوه يا باتنا تايون تيلنا لبنا أي مالتي
ኣብ ልብና ዘሎ ክፉእ መዝገብ ኣርሃዊ መዛግብትዮም ኣውሎ ተኣምሃ ወርቀ ከርቤ ወሲሂነ ማለት መዝገብ ከፊቶም ወርቅን ዕጣንን ከርበን ክብዎን ከሎ ኳ እንታይ ትርጉም እንድሒልና መዝገብ ማለት ልብና ማለት እዩ። ንሕና ከን እግዚኣብሔር ልብና ከፊትና እንታይ ኣንብቦ ልብና ከፊትና ኣብ ልብና ዘሎ ክፉእ ነገራት ኣውፅኢና ንእግዚኣብሔር ንፅህና ቅድስና ንስሓይና ክነወፈሉ ዝና ብምክንያት ዕለተ ልደት ከምቲ ወርቅን ዕጣን ከርቤን ዝሃቦ ንሕና ከዓ ሃይማኖት ተስፋ ፍቕሪ ገንዘብካ ኢልና ሒዝና ክንመፅ ዝግበአና እምበር እዚ ናይ ሎሙ ዘሎ በዓል ልደት እንድሕር ኢንዮ ንስጋ ዝሕጉስ እምበር ንነፍሲ ዘይሕጉስ እዩ ማለት እዩ። ቤተክርስትያን ዘይመፅእ ሰብ ኣብ ገዝኡ ተፈላለዩ ነገራት ተሸላሊሙ ክውዕል እዩ ማለት እዩ። ስለዚ እዚ ኮን ተቐዳማይ ዕላማ ቤተክርስትያን እንታይ እዩ እንተልና ብንስሓ ናብ ቤተክርስትያን መፅና ትምህርቲ ሃይማኖት ተማሂርና መንፈሳዊ ንምግባር እናገበርና በዓላትና ክነኽብር ከሎ ናይ ቤተክርስትያን ዝያዳ ትሕጎሰልናን እግዚኣብሄር ከዓ ዝኸብረሉ ስራሕ ስለዝኾነ ዝያዳ ሎሚ መወዳእታ እንህበሎ ጓ እንድሕር ኮይኑ መንፈሳውያን በዓላትና ክንኽብር ከልና ብመንፈሳዊ ስራሕ ክንኽብሮ ይግበአና እዩ። ጥሙያት ወገናትና እናዓንገልና፣ ፅሙኣት ወገናትና እናርወና፣ ዕሩቓት እናኸደና እዚ እቲ በተን ሽዱሽተ ቃላተ ወንጌል ዝበሃላ ናይ ፍርዲ ዘለዋ ቃላተ ወንጌል ብአን እናተማለስና እንድሕር በዓላትና ንኽብር ኮይና ፅባሕ ንጓዕ ዓስብና ክእል ነገር ይኮን እንደኻ ምሃብ ማለት እዩ ጥበኛ ሰሎሞን ንእግዚኣብሄር ምልቃሕ ማለት እዩ። ሓውና ጠሚዩ ንከሎ ጎረቤትና ዓሪቑ ንከሎ ንሕና ተኸዲድና በዓል እንተኽብርና እግዚኣብሔር ይሕጎሰልና እዩ ማለት እዩ። ስለዚ መንፈሳውያን በዓላትና ብመንፈሳዊ ስራሕ ክንኽብሮም ክንክእል ኣለና። ሕራይ እምበር ፅቡቕ መግለፂ ፀኒሑ። ሕጂ ድማ ከም መዛዘሚ ናይ ዝመደብና ኮነና መምህር ሓደ ወረብ ክገብርልና ተወልደ ኢየሱስ በቤተልሔም በቤተልሔም ዘይሁዳ በቤተልሔም ተወልደ ኢየሱስ በቤተልሔም በቤተልሔም ዘይሁዳ በቤተልሔም አዋልደጢሮስ አሜሃይሰግዳ አሜሃይሰግዳ በቤተልሔም አዋልደጢሮስ አሜሃይሰግዳ አሜሃይሰግዳ በቤተልሔም ተወልደ ኢየሱስ በቤተልሔም በቤተልሔም ዘይሁዳ በቤተልሔም ተወልደ ኢየሱስ በቤተልሔም በቤተልሔም ዘይሁዳ በቤተልሔም አዋልደጢሮስ አሜሃይሰግዳ አሜሃይሰግዳ በቤተልሔም አዋልደጢሮስ አሜሃይሰግዳ አሜሃይ ሰግዳ በቤተልሔም። ሕረይ ቀለ ሂወት የስማዓልና መምሃራን ዕድሜና ኣኽቢርኩም ኣብዚ መፂኹም ንኹሉ ሰብ ብሩህ ንምግባር ብዛዕባ እዚ ክብሪ በዓል እዚ
መግለጺ ንኽትህቡ ኣብዚ ብምምጻእኹም ብስም እግዚኣብሔር ኣምላኽ ከነመስግን ንፈቱ። እምበኣር ክቡራት ተኸታተልቲ፣ ንሎሚ ዝበልናዮ ብዛዕባ ቅዱስ በዓል ልደት ዝዝቲ ዛዕባ ኣብዚ ክንዛዝም ኢና። ካብዚ ጸንሐ ዘተ ድማ ብዙሕ ተማሂርኩም ክትኮኑ ተስፋና እዩ። ተማሂርና ድማ ኣብ ልብና ኣስፊርና 30-60 ካዕበት ክንፈርየሉ ናይ ቅዱስ እግዚኣብሔር ኣምላክ ቅዱስ ፍቓዱ ይኹነልና። ስብሃት ለእግዚኣብሔር ልኡል ወለወላዲቱ ማርያም ድንግል ወለመስቀሉ ክቡር ወሓያል።